كمزا زلهوا مشتري حابي ادو كابو قلع خولد نخنراخب سوموني تريفونا زلو ويس كنا قلعا كيولد كخلهو كنقرو قلعا انت وليدلو ايت المنن زبل امنات سلازلني سلامتا اي رسعخون فتوات تخاتلتين كوعب سلام مصاخو لو معلت حزلكم زمصاخ مدب ما مدب انتي تمخرو نزبل حنت حافتي زحافت لي زانتا اي حزلكم مصي انا كم تخل غيزي ناي زحافتي زانتا امبيم سوداخو حسابي كغافلاي نسخاتكم ون زانتا حافتنا سمعكم مسوداخو كم تلمود حسابكم مخرخمن اب كومنت نختسفر لا اقديمه بتحسنا كلابوكم يفوتو نابزا ناي زحافتنا زانتا قبلكم لايك شير سبسكرايب مغباري ترسعو سناي مكتتال زناي زحافتنا زانتا كم زياتبل ابي مخردلي حدراك يتحالفني زلخو لعدي سدت يتعقبلي شميون يتعقبلي حد عامت سكبرنا اينا كم زمسلني عاركلن نبال دليا يمسلني بتيك توكينا تفاليتنا بوشت دما مصحاف تجميرو قصر سديدلو ايمو تدراويلنا كلنا اب سدتينا زلنا جندق عادي ايكونا جنت غراواي مخانو بقيو الى نتجاول نيرنا نفقري حاتيتوني كحاسبلي اليو دحروار حقن اشي ليو جن افكيريو زي كونكوس محلف غيزي زغلد زلو انا مسلني قلاده سلازخونه ايه اشي ليو كابو جن زي حسب كله بطعم افكيريو دخامي سدتي صقمي ارسيعني كل بهرياتو كم تزفوتو خوينو رخيبيو درجة 24 ساعات هنا نداول كابا اي فلت كل مشطر نعللينا كن انا مشطري حابي اي غريبيو مجمريا قلد ايو إلا سلاز غربكو شلل إليو تحارجن كي حاسب كله أفكيريو انت اي زكبر زلهو يبن جن بقى لبي مملاس أبين أفكيريو نسو نفكيروني تحرش الدشتورحي تراخبنا مستراخبنا كنقرو إيه إنا بالكو وزيه كنتي جيزي كنقرو تدالي جن فرحة حمشت معلت ملوء كنقرو إنا بالكو إنا فرحو بجنقاز كأني تمليسة نداولينا دقيمنا نراخب مو نولدي بلنلو أنا كابوك ولدي دلئي يفكروي جن فرحة فرحي أنا حاد قلعة بعركنت زولدكو إيه جن بقى نسو أي فلت أي نجر كون كابو مس ولدكو دو كنقروي بالمو كعي فرح كدمي مولادي كنقروي بالمو كيرحقني يفرح جنقات مويته كابو تفليه زنبر أي مسلن ودي تنفاس أي يفوتو أي جن بلبي أفكيريو إن أبي حافتي مسولد كله أنت نجار كوس يرحق أنه جاي يخون ويس يغرى يبللي يخون ويس حزق نجره أنت رح يقولني زنبر أي مثلنا بقى يفكروا أيه كن الراغب سومن تعرفنا أنت هيك جبر كلم منكي كي تحالفني أبي حافتي زبليو زانتا ذكروت وينكم سي حنت حفتنا بزحات مالت كم زعنت مشترات تفلالي عنت مشترات زلون مخردلين كابز غربا نابنت اتحنتي نسا دنجل كيكونسي دنجل يلا خمس تلاليتو نسو ندحر تفليوا نسو ندحر حق فليتو سي انتي كفتر كم زخل نسو نخيط الماء كابو نخيط فله كابو انت تفليا هيوتا انتي كخون كم زخل معرخ ندي كم تسق لك خمس حج صحيفاتو زلا صحيفات لنا نيرا أف كبير جنقت خوينا بزحات بتعم دس بل كومنت صحيفكم الله نيركم أنا ون أما خيريا نيرا إتنحنا زم خرنا يا دما كم جراكم تملسلو تزم خرنا يا وسان خم توسنون قال أتيات اللي أدفع في ريا نيرا أنا ون بدحر يون حنتي أب إجازة عمس قد إموا أفكاري كل جزء يوم تداولوا تصححفوا عمس قد إموا تأنيسا وليدا ولادنا عاد خسقعت تسدد أفكاري أخم زي فلت أب كبير جنقت كوينا كمي جيرا خزارة وزبل تزلوات جنقت نخقللا بخردليا زغربت نيرا ناتا اتبت عمدس زبلني دحرستو سنة أوارحسي أب زخونا كومنت ترخيبيا نيرا أب زخونا فيديو بوست جيرس أب كومنت خمزي لك قريبا نيرا جن أفكاري بعلو حاسا وخوينو تسانيحو مسوال أف فيسبوك رخيبيا قليلا صحيفة نيرا اتمولو زانتا اتزقبرت دما كم تسحفلنا قالاتيا نيرا بدحر صحيفة أب كومنتس زي رأخو دي خوينا ولا زي صحافة دي خوينا ندعير قصانيا يكون حافشا كابزن كم زعينة زانتا زلون زخون عينة تقوانفو أو هيوتن قوانفون ويكا زخون عينة مشترة بهيوتن هاللي ونسي مشترن حقيبا بخال مسلي فقرا وركب جميرا مسافك آريان لو مدخفلت يخون صواح دخفلت يخون زبل كم زي كعلكم تسأنحوي كم زخاب قدم تكتاتو لنا سلستي انزانتان ترينا يوسي كابناتاتن حادقان نستمهاركو بفلاي كابزن كلته أنا استردأ خوسي مفكار طرح زي كونس كاو أنت تفليه سبا يكونن
ንሱ እንድሕር ደኣ ገዲፉንስ ብሂወት ክነብር ኣይክእልን ዝብል ሓሳብ በቃ ንርእሰን ኣሸኪመን ኣብ ርእሰን ሴብ ገይረን ከም ዘቐመጡ የተረድየ። ካልኣይ ነገር ከዓ ዝተረዳእኽዎ ካብቲ እቲ ኩሉ ተሓቂ ተዘጋጠመን እቲ ኩሉ ምሽጥረን ተዛሪበንኦ በቃ ንፈላለ ኢልወን ዝጭነቕኦ ጭንቀት ወይ ካብኡ ንምፍልላይ ወይ ካብኡ ንዕኡ ንኽርስዓ ኢለን ዝኸፍልኦ መስዋእቲ ወይ ዝጭነቕኦ ጭንቀት ንላዕሊ እቲ ሎሚ ዶ ክፈልጥ ይኸውን ፅባሕ ዶ ክፈልጥ ይኸውን እንተፈሊጡ ክገድፈኒ ዶ ይኸውን እንታይ ዓይነት መልሲ ክምልሰለይ ይኸውን ኢለን ዝጭነቕኦ ጭንቀት ብብዙሕ ዕፅፊ ከም ዝበዝሕ እየ ኣነ ዝርዳእ። ምክንያቱ ሓደ በቃ ኣብቲ ፍቕራዊ ህይወተን ኣዋርሒ ይፅንሓ ዓመታት ይፅንሓ ደስተኛታት ኮይነን ኣይኮናን ሙሉእ ደስታ ሃልይወን ኣይኮናን ዝነብራ ዘለዋ ንቑሩብ ሰዓታት ወይ ንቑሩብ ደቃይቕ ደስተኛታት ክኾና ይኽእላ ክርስዑ ይኽእላ እቲ ሒዘንኡ ዘለዋ ምሽጥር ድሕሪ ዝተወሰነ ደቃይቕ ድሕሪ ዝተወሰነ ሰዓታት ከዓ እቲ ምሽጥረን ስለ ዝዝክርዎ በቃ ኣብ መንጎ ጭንቂ ኣብ መንጎ ሓጎስ ኣብ መንጎ ስጋኣት ኣብ መንጎ ፍርሒ ኣብ መንጎ ፍቕሪ በቃ ሕውስውስውስ ዝበለ ደስተኛታት ዘይኮና ዘይረጋግኣሉ ቅሳነት ዘይብሉ ዓይነት ፍቕራዊ ርክብ ካብ ዝምስረታ ወይ ካብ ዝነብራ ደቂ ኣንስትዮ እየን ኢለየ ኣነ ዘቐምጠን ማለት እዩ። ስለዚ ኣነ ብመጀመርያ ክብለክን ዝደሊ ሓደ ብዘይክኡ ክነብር ኣይክእልን ዝበሃል እምነት ክህልወክን ኣይኽእልን ማለት ብዝተፈላለየ ጋጣሚ ሰብ ኢኻ ሰብ ተፍቅር ኢኻ ክትፍቀርን ክተፍቅርን በቃ ዘሎ እዩ። ነገር ግን ኣነ ምፍቃርን ብዘይክኡ ክነብር ኣይክእልን ኢልካ ምእማንን ክልተ ዝተፈላለዩ ጫፋት እዮም ኢለ እየ ዝኣምን። ሓደ ፈጣሪ ካብ ዝኾነ ነገር ጀሚሩ ብፍላይ ንስኺ ኣብ መወዳእታ ፅሒፍክዮ ዘለኺ በቃ ኣነሲ ዝነብረ ይመስለንን እንድሕር ደኣ ንሱ ኣይደልየክን ኢሉን እንድሕር ደኣ ንሱ እቲ ሓቂ ምስ ፈለጠ ስንፈላለየሉ ብዘይክኡ ዝነበረ ይመስለንን ኢልኪ ተዛሪብክዮ ዘለኺ ቀዳማይ ነገር ኣብ ምድሪ ኩሉ ንስኻ ዝደለኻዮ ኩሉ ንስኻ ዝሓሰብካዮ ኩሉ ንስኻ ዝፈቐድካዮ ዘይኮነ ኣምላኽ ዝፀሓፈልካ ኣምላኽ ዝሓሰበልካ ንበራ ዝበለካ ኢኻ ትነብር ኣልዕላ ዝበለካ ኢኻ ተልዕል ንስኻ ስለ ዘፍቀርክዮ ንስኻ ስለ ዝደለኽዮ ፅሑፍ ክኸውን ይኽእል ክትውለድ ከለኺ እዚ ፅሑፍኪ ናትካ ኣዳም ኢሉ ፅሒፉ ዘቐመጠልካ ኣዳም ተዘይኮይኑ ዓመታት ፅንሒ ኣዋርሒ ፅንሒ ክንዲ ዝፀናሕኸ ፅንሒ ክንዲ ዝኸፈለ መስዋእቲ ይኽፈለልኪ ወላ መልኣኽ ይምሰለልኪ ወይ ንስኺ ከምኡ ኮኑሉ ንስኻ ስለ ዝደለኽዮ ጥራሕ ምስ ዘይተፀሓፈልኪ ኣምላኽ ምስ ዘይፈቐደልኪ ሰብ ክትነብሪ ኣይትኽእልን ኩላትና ማለት እዩ። ካልኣይ ነገር ከዓ ኣምላኽ ዝኾነ ነገር ጀሚሩ ከቋርፀና ከሎ ዝኾነ ነገር ጀሚርና ክነቋርፆ ከለና ሓደ ክንርድኦ ዘለና ንሕና ዘይረአናዮ ንሕና ዘይንፈልጦ ነገር ኣምላኽ ግን ዝፈልጦ ዝረኣዮ ነገር ስለ ዘለዎ ንዓና ንጥቕሚ ኢሉ እውን ኮ ንክነቋርፆ ይሕግዘና እዩ። ብዝተፈላለየ ምክንያታት ገይሩ እቲ ንዕኡ ዝተላለኸሉ እውን ዝኾነ ትጥቀምሉ ወይ ትመሃርሉ ትረኽብሉ ረብሓ ክህልወክ ይኽእል። እቲ ካብኡ ክትፍለይ ክተቋርፅ ከለኺ ዝጀመርክዮ ፍቕራዊ ርክብ እውን ንስኺ ንዘይትርእዮ ኣምላኽ ግን ከድሕነክ ዝደለየሉ ዓብይ ምክንያት ይህልዎ። ስለዚ ኩሉ ግዜ ንሕና መዓር ዝመስለና ወይ ጥዑም ዝመስለና ፅባሕ ናበይ ከም ዝወስደና ፅባሕ ናበይ ከም ዝቕየር ሓደ ኣምላኽ ጥራሕ እዩ ዝፈልጦ እምበር ንሕና ኣይንፈልጦን። ስለዚ ሓደ እዙይ ክንኣምን ኣለና። ካልኣይ ነገር ከዓ መብዛሕቲና ዘይንርድኦ ነገር ሓደ እንድሕር ደኣ ኣፍቂርናዮ ብዘይክኡ ክነብር ኣይክእልን ክንብል ከለና ካብ ፈጣሪ ንላዕሊና ስልጣን ንህቦ ዘለና ነቲ ኸማና ስጋ ዝለበሰ ነቲ ኸማና ወዲ 9 ወርሒ ነቲ ኸማና ምንም ዓይነት ስልጣን ዘይብሉ ሰብ ልዕሊ ፈጣሪ ስልጣን ሂብና ኢና ብዘይክኡ ክነብር ኣይክእልን ኢልና ንኣምን ዘለና። ስለዚ ሓደ ድፍረት እዩ ሓጢያት እውን እዩ። ኩሉ እዚ ክገልፆ ፀናሕኩ ኩላትና ዋላ ናይ ኣቦታት ትምህርቲ እንድሕር ትሰምዓ ኮይንክን ተደጋጋሚ ዝምህርዎ ትምህርቲ ንሱ እዩ። ስለዚ ምፍቃርን ብዘይክኡ ክነብር ኣይክእልን ኢልካ ንርእስኻ ምእማንን ክልተ ዝተፈላለዩ ጫፋት እዮም ኢለ እየ ዝኣምን ማለት እዩ። ካልእ ከዓ ክብለክን ዝደሊ ነዛብዚ ሓፍተይ በዓልቲ ዛንታ ክምለስ ከለኹ ዝኾነ ዓይነት መንነት ዝኾነ ዓይነት ተጓንፎ ዝኾነ ዓይነት ምሽጥር እንድሕር ሃልይክን እቲ ወዲ እንድሕር ደኣ ኩሉ መስፈርቲ ክነማልዩ ምስኡ ፍቕራዊ ርክብ ክትምስርታ ምስኡ ሓዳር ክትምስርታ እንድሕር ደኣ ተዳሊኽን ኣይኮነን ዶ ውላድ ዝኣክል 9 ወርሒ ሙሉእ ኣብ ከብድኽን ሓሚምክን ኣብ ኣፍ ሞት በፂሕኽን ናብዚ ምድሪ ዘምፃኽን ውላድክን ልዕሊ ማንም ኣብዚ ምድሪ እቲ ዝኸበረ ሃፍትኽን እቲ ዝኸበረ ፀጋኽን ውላድክን መቸም ካባይ ንላዕሊ ዝወለድክን ትፈልጡ ኢኹን መቐረት ውላድ። ስለዚ ኣይኮነን ዶ ውላድክን ቁራፅ ስጋኽን ዋላ ዝኾነ ዓይነት ዝቐለለ ዝበሃል ተጓንፎ ሃልይክን ዝኾነ ዓይነት ምሽጥር ሃልይክን ዘይናትክን መንነት ሒዝክን ናብ ሰብ ክትቀርባ ይብልክንን እየ ዝብል ኣነ ብታ ናትካ መንነት እንድሕር ደኣ ፈቲካ እዚ ወዲ ፅቡቕ ፍቕራዊ ርክብካ ትቕፅል ክስካዕ ሓዳር ትበፅሕ ኣይተቐበለካን ካብታ መጀመርታ ኢኻ ክትዛረቦ ዘለካ እምበር ክስካዕ ክንድኡ ዝኣክል ኣዋርሕ ይኹን ዓመታት ምሽጥርካ ዓቂብካ ሎሚ ዶ ክፈልጠኒ ይኸውን ፅባሕ ዶ ክፈልጠኒ ይኸውን ኢልካ
ብፍላይ ተሓቢኡ ክሕባእ ዘይኽእል ምሽጥር ተሓቢኡ ክሕባእ ዘይኽእል መንነት ብምንም ተኣምር ሓቢእኻ ካልእ መንነት ፌክ ዝኾነ መንነት ሒዝካሲ ናብ ሰብ ክትቀርብ ይብልካን እየ ዝብል ኩሉ ግዜ ኣነ ተፈቲካ ብመንነትካ ጽቡቕ ብመንነትካ ኢኻ ምስኡ ትነብር ማለት ሓንቲ መዓልቲ እታ ትክክለኛ መንነቱ ናይቲ ሰብ ትፈልጣ ኢኻ እታ ትክክለኛ መንነት ናትካ ድማ እቲ ሰብ ይፈልጠካ እዩ ስለዚ ንስኻ ቅሱን ኮይንካ ደስተኛ ርግፀኛ ኮይንካ ክትጅምሮ ትኽእል ፍቕራዊ ሂወት በቃ እታ ትክክለኛ መንነትካ ክትዛረቦ ኣለካ ስለዚ ክብለክ ዝደሊ ቀዳማይ ነገር ከምቲ ንስኺ ምሽጥር ክሓቢእኽ ቀሪብክዮ ዘለኺ ንሱ እውን ዝሓበአክ ምሽጥር ይህሉ ይኽእል እዩ ማለት ወዲ ዓድኸ ኣይኮነን ብቲክቶክ ተፋሊጥኩም ስለዝተራኸብኩም ስለዝተደዋወልኩም እሲ ኩሉ መንነቱ ኩሉ ምሽጥሩ ፈሊጥክዮ ማለት ኣይኮነን ብዙሕ ነገር ይህልዎ ይኽእል እዩ ካልእ ከዓ ንስኻ ሓደ ክትኣምነሉ ዘለክ ክትቐድም እየ ዘለኪ ውላደይሲ ትንፋሰይ ይፈትወየ ኢልኪ ከፅሒፍክዮ ዘለኺ ውላድኪ ትንፋስ ክንድሕር ዳኣ ኮይኑ ትፈትውየ እንድሕር ዳኣ ኮይኑ ልዕሊ ማንም ውላድኪ ከተቐድም ዘለኪ ልዕሊ ማንም ውላድኪ ኣብዛ ምድሪ እቲ ዝኸበረ ሃፍትኺ እቲ ዝኸበረ ፀጋኺ እቲ ዝኸበረ በቃ ኩሉ ነገር ከምዃኑ እንድሕር ዳኣ ተኣምን ኮይንኪ ንማንም ኢልኪ ክትሓብዮ ንማንም ኢልኪ ብምሽጥር ክትሕዝዮ ክትሓፍርሉ ኣይትኽእልን ስለዚ ንስኺ ልዕሊ ማንም ከተቐድሙ እየ ዝግበአኪ ክትጨነቐሉ ዝግበአክሲ ካፍቲ ካብኡ ተፈልየ ክነብር ኣይክእልን ዝነበረ ይመስለልን ኢልኪ ትሓስብሉ ዘለኺ ውላደይ እንድሕር ዳኣ ሓቢአዮ ውላደይ እንድሕር ዳኣ ብምሽጥር ሒዘዮ ኢልኪ ኺቱ ስምዒት ንሱ ክስምዓክ ዝግባእ መቸም ኣዴታት ኩላትክን ካባየ ንላዕሊ ይርድአክን እዩ ስምዒቱ ስለዚ ምስ ውላድኪ ምስ ሃፍትኺ እንድሕር ዳኣ ኩሉ ተሓቂ ምስ ፈለጠ ዝወደ ተቐቢልኪ ጽቡቕ ትቕፅሊ እንተዘይኮይኑ ግን ገና ውላድ ስለ ዝወለድ ኩሉሲ ኣይፍለየንን ኢልክ እንድሕር ዳኣ ካብኡ ካልኣይ ውላድ ወሊድ ክሉ ግን ውላድ ምስ ወለድ ክሉ እቲ ሓቂ ምስ ፈለጠ ክገድፈክ ከሎ ኣቦ ዘይብሉ ውላድ ክትዕብይ ከለኽን ገና ከይተራኸብኩም ከለኹም እቲ ሓቂ ተዛሪብክዮ እንተስ ምሳኺ ክቕፅል እንተስ ምሳኺ ክነብር ክስማዕማዕ ከሎን ስምዒቱ ሓደ ይኮነ ስለዚ ኣይኮነ እንደክትወልድሉሲ ካልኣይ ግዜ ደጊምኪ ከይተራኸብኪ ከለኹ ምስኡ ኩላት ሓቂ ውላድ ከም ዘለኪ ኢኺ ክትዛረቡ እየ ዘለኪ ይቅርታ ኢልኪ ብስነ ስርዓት ተደዋዊልኪ ተረጋጊእኺ ካብ ስምዒት ወፂኺ ኩሉ ንዝብለኪ ድልውት ኮይንኪ ክትቅበልለኪ ኣይደልን ዋላ እንተይልክሲ ብዘይ ውላደይስ ክነብር ኣይክእልን ዝብል ስምዒት ይኽህልወክ ዝግብኦ እምበር ማለት ኣይበሃልን ነገር ግን ካብ ኣፍቃሪየ ተፈልየሲ ክነብር ኣይክእልን ዝብል ስምዒት ኣዶ ስለ ዝኾንኪ ካብ ውላደይ እንድሕር ዳኣ ገዲፉኒ ወይ ውላደይ እንድሕር ዳኣ ከምዚ ኮይኑስ ክነብር ክኻብደኒ ዝብል ስምዒት እዩ ክስማዓክ ዝግባእ ስለዚ ኣነ ቀድሚ ምርኻብኩም ቀድሚ ምውላድኪ ኩሉ ተሓቂ ተዛረበዮ ውላድኪ ድንድሕር ሕጂ ንማንም ይኹን ንማንም ክትሓብዮ ክትሓፍርሉ ክትሽፍንዮ ብምሽጥር ክትሕዝዮሲ ኣይግበአክን ጌጋዩ ኢለየ ኣነ ከማኸረክ ዝደሊ ካልኦት እውን ከማኸርኹሞ ብምኽሮም ክትጥቀምሉ ተስፋ ይገብር ንሎማዓልቲ ዝነበረትና ጻንሒት እዚኣ እያ ትመስል ኣብ ቀጻሊ ቪድዮ ክስካዕ ንራኸብ ሰሰናይ ንዓኹም ባይ ባይ